አበዝተፈላለየ ቁርናት ዓለም በመኻን ጄስቱዲዮ አምከታል ትርከቡ ዘኸበርኩም ተኻተልትና ከመይወልኩም አባሉጡ ጉጅል ሐማዝ ሆነ በርገዳል ቃስም አብዛው መግለጽ ይቀዳህ ሚኒስተር እስራኤል ቤንጃሚን ናታንያሁ ንጆ እስራኤላውያን ካብቃዛ በህወት አብክንድም ብላስን ለዓሊ አበ መንጎ ቃዛን ግብጽና ብዝር ከመጻቦ ፊላደልፊ ሰራዊት ከሰፈርን ሰርሕታ ከካይድን መርጻሉ ከበል በተንቃሳቀስ ላሰኒው መግለጽና በእስራኤላውያን ማህላልፍሉም እዝ መግለጽ ሐማዝ ወጽ ዘሎ ሰራዊት እስራኤል ካብዶባው ቃዛ ሬሳታ ሽዱሽ ተብጭካነ ተቀቲሎም ዝበሎም ሰረኹ ዜጋታቱ ድህር ሙልዓሉ ድህር ሰዓታትም ዜና ናይዞም ዝተቀትሉ ሽዱሽ ተጩያት ምስተረጋገጸ አበ መላ እስራኤል በሰንክ ዝፈጦር ስምባደን ከቢድ ሐዘንን ህዝቢ ሰፊህ ሰልፍን ምግባር ተቃውሞን መግለጽን ናበ ጉድናታ ተልአፊቭ ወጽ ያብ ዘሎ ለጊዜ መንግስ እስራኤል ምስውድባት ፍልስጤም ናጆም ልዋት ስምዐ ግበርውን ጠሊብሎም አብቲ በሐማስ ተዘርግሐ ቪዲዮ ጩያት በህይወትኩም ለሰዓብ ክንድሰምዕ ዝግበር እስራኤል ኮኔላ በመድንጓይ ከቅቶል አፍ ደገ ተከፍታላ ክብል ክስ ዝርከቦ ኮይኑ እዚ ድማ ድሕሪ ቅትለቶም ሬሳን ምውሳድ ትገብሮ ዘላ ፕሮፓጋንዳ ምዃኑ በምግላጽ እዞም ዝተቀትሉ ብህይወት ስለዝነበሩ ስምዕ ምልዋጥ እሱራት ዝግበር ኣብ ቅዳዋይ ምዕራፍ ናይቲ ውዕል ክልቀቁም ክኣሉ ነይሮም ክብል እውን ሓማስ ገሊጹሎም አልቃሰም ንስድራ ቤት ንቶም ጆሆስ ተተሓዙ ሰባት ኣብዝሃብ መግለጺ ናታንያሁ ካብ ሓርነት ጩውያት ንላዕሊ ኣብ ራፋሕ ሰራዊት ኸስፍርን ኩናት ክቕጽልን ኣብ ልዕል ቃዛ ቀጻለ ድብዳብ ክካይድን መሪጹ ኽብል ዝኸሰሶ ኮይኑ ቤተሰብ ግዳያት ኣንጻር ናታንያሁ ክላዕሉ ብምጽዋዕ ኣብቲ ተዘርግሐ ቪድዮ ምስልታት ናይ እስራኤል ኣብ ቃዛ ዘካየደቶ መጥቃዕቲ ነፈርቲ ከምኡውን ስእሊ ናይቶም ኣብ ቃዛ ተቐቲሎም ዝተረኽቡ ሽዱሽተ ጩውያት ዘጠቓለለ ሰኒ ዘርጊሕሎም ወሲኹ ኣብቲ ቪድዮ ናታንያሁ ተወሳኺ ሮን አንድራስ ይፈጥራሉ ዝብል ጽሑፉን ኣካቲቱ ዘሎ ኮይኑ ሮን አንድራስ ማለት ኣብ 1986 ሓላፊ ስርዓታ ጽዋር ሓይሊ ኣየር እስራኤል ዝነበረ ኮይኑ ካብ ሽዑድ ሃይ ዘይተረኽበን ብመሰረት ጽብጻ ማዕከና ዜና እስራኤል ብምጥቃስ ኣማል ሊባኖስ ከም ዝተማርኸ ንጉጅለ ህዝቡላህ ሊባኖስ ዝተመሓላለፈን ኮይኑ ክሳብ ሎም ሃልዋቱ ዘይፍለጥ እስራኤላዊ ዜጋ እዩ ይኹን እምበር ኣብ 2006 ዋና ጸሓፊ ህዝቡላህ ሓሰን ንስረላህ ብዛዕባ ዕጫ ሮን ከም ዘይፈልጥ ብምክሓድ ኣብ ቴሌቭዥን ኣብ ዝገበረ ቃለ መጠየቕ ማይቱን ጠፊኡን ክኸውን ከም ዝኽእል ገሊጽ እዩ ማዓልታዊ ጋዜጣ ሃይረተዝ እስራኤል ንሓደ እስራኤላዊ ምንጭ ብምጥቃስ ብዝሃበቶም መግለጺ ካብቶም ሽዱሽተ ጆሆስ ተተሓዙ ሰባት እቶም ሰለስተ ኣብ ቀዳማይ ደረጃ ናይቲ ኣብዚ እዋን እዚ ዝዝረበሉ ዘሎ ናይ እሱራት ምልዋስ ስምዕ ክፍትሑ ከም ዝነበሮም ዝገለጸት ኮይና ኣብ መጀመርታ ወርሒ ሓምለ ኣብ ዝተዋሃበ ዝርዝር ጩውያት ኣስማቶም ተራእይ ምንባሩን እቲ ስምዕተ ዝትግበር ነይሩ ብህይወት ምምላሶም ምተኸኣለ ነይሩ ክብሉን ገሊጸ ሓማስ እቶም ሽዱሽተ ተታሒዞም ድሒሮም ተቐቲሎም ዝተባህሉ ዜጋታት እስራኤል ኣብ ቃዛ ብዝካየ ዘሎ መጥቃዕቲ ነፈርቲ እስራኤል ከም ዝተቐትሉ ክገልጽ እንከሎ ኣብ መቕታል ናይዞም ሰባት ኢዱ ከም ጲላጦስ ንጹህ ምዃኑን ገሊጹ እዩ ኣብ ስእልታት ናይቶም ዝተቐትሉ ዜጋታት ግን ናይ ጠያይት እምበር ናይ ደብዳብ ከበድቲ ተተኮስቲ ከም ዘይኮነ ዝገለጹ ተዓዘብቲ ሓማስ ዘካየደ ዘሎ ፕሮፓጋንዳ ንብዓት ሓርገጽ ምዃኑን ይሕብር እዮም ብመሰረት መግለጺ እስራኤል ሰራዊታ ቅድሚ ቁሩብ ግዜ ክበጽሖም ኣብ ዝኽእለሉ ዝነበረ ግዜ ከም ዝተቐትሉ ኣረጋጊጸ ዝበለት ኮይና ሓማስ ሰራዊት እስራኤል ይመጹ ከም ዘሎ ምስ ፈለጠ ይቀቲልዎም እውን ኢለ እያ አሜሪካን ቀጠርን ግብጽና መንጎ እስራት ምልዋጥን ተኽስ ደም ባልን ምርግጋጽን ሰብአዊ ሓገዝን ኣብ ቃዛ ካኣቱን ምፍቃድን ኣብ መንጎ እስራኤልን ሓማስን ኣብ ሰምዕ ክበጽሓ ኣብዚ ጽዕራ ኣዋርሒ ኣቝጺረን ዘለዋ ኮይነን ክሳብ ሕጂ ዝዕግ ፍታሕ ክረኽባሉ ኣይከኣላን ናታንያሁ ነቲ ኩናት ደው ንምባል ዘቕርቦ ጠለባት ሓማስ ዕጥቁ ክፈትሕ ጀሆታት ክለቅቕ ዘጠቓለል ኮይኑ ሓማስ ግን ነዚ ትእዛዝ እዚ ምምላእ ብምእባዩ ጻዕርታ ሽምግልና ክዕወት ኣይከኣለን ነሲዒቡ እስራኤል ኣብ ቃዛ ብዘካየደቶ መጥቃዕቲ ልዕሊ 4700 ፍልስጤማውያን ክመቱ ከለዉ መብዛሕትኦም ደቂ ኣንስትዮን ህፃናትን ምዃኖም ሓማስ ክኸስስ እንከሎ ልዕሊ 94,100 ድማ ከም ዝቐሰሉ ሰመ ዝጥዕና ተኸባቢ ይገልጽ እዮም እስራኤል ግን ዝበዝሑ ካብዚኦም ዕጡቃት ሓማስ እዮም ክትብል ነቲ ቁፅሪ ትነፅቀ እያ እዚ ከምዚ ኢሉ እንከሎ ኣብ ቃዛ 6 እስራኤላውያን ጅሆታት መይቶም ድሕሪ ምርካቦም ብኣሸሓ ዝቝፀሩ ሰልፈኛታት እስራኤል ንቕንዲ ጽርግያ ተልኣቪቭ ዓፅኦም ከም ዘለውን ተገሊጹሎም ካብ ዘቕርቡ ዘሎ ሕቶታት ድማ ቀዳሚ ሚኒስተር እስራኤል ቤንጃሚን ናታንያሁ ነቶም ዝተረፉ ጆሆን ኣብ ዓዶም ንምምላስ ምስ ሓማስ ተኽስ ደም ምባል ስምዕ ክበጽሕ ዝጠልቡ ዘለዉ ኮይኖም ምቕታል ናይዞም ጩውያት ስዒቡ ዝተለዓለ ሰፊሕ ሰልፊ ምዃኑ ተገሊጹሎም እዚ ብዕቤቱ ኣብ ውሽጢ
አስርት ሐደ አዋርሕ ኩናት ካብ ዝጀምርና ብዚ እትዘዓብ የሰልፍ ምኾኑ ዝንገረሉ ምትእኸብ ተሃገር ብፖለቲካዊ ሓሳብ ብዕምቆት ከም ዝተኸፋፈለት ዘርኢ እኳ እንተኾነ ነጥቦ መቐይሮ ክኸውን ከም ዝኽእሉን ተገሚትሎም እቲ ዝዓበየ ማሕበር ሰራሕተኛታት እስራኤል ዝኾነ ሂስታድሮት ንመንግስቲ ዝያዳ ፀቕጢ ብምግባር ንሎሚ ሓፈሻዊ ኣድማ ክፅውዑ እንከሎ ባንክታትን ክንክን ጥዕናን ቀንዲ ምዕርፎ ነፈርቲ እታ ሃገር ሓዊሱ ዓበይቲ ዓውድታት ቁጠባ ሃገር ደው ንምባል ይንቀሳቐስ ከም ዘለዎ ተገሊጹሎም ተኽሲ ደውን ምባል ኣብ ዝካየዘሎ ዝርርብ ንናታናይሁ ኣብ ስምዕ ብዘይምብፅሑ ብዙሓት እስራኤላውያን ዝወቕስዎ ኮይኖም ኣንጻር ሓማስ ፍጹም ዓወትን ምድምሳስ ናይ ተዕጡቕ ሓይልን ኣብ ዝወስዶ ዘሎ ስጉምታት ግን ሙሉእ ደገፍ እስራኤላውያን ከም ዘለዎ ይንገር እዩ ትኻብቲ ማላት ሒዙ ዝካየዘሎ ኣድማ ኣብ ሓያሎ ከባቢታት እስራኤል ናይ መጓዓዝያን ሕክምናን ኣገልግሎት ዝዓገቶ ኮይኑ ሓላፍ ናይቲ ብኣማይታ ሸሓ ሰራሕተኛ ዝውክል ማሕበር ሂስታድሮት ስራሕ ዶ ክብል ድሕር ምፅውዑ ብዙሓት ድኳናትን ትካላት ንግድን እውን ዓፂም ኣለዉ ብሓይልታት እስራኤል ቅድሚ ምርካቦም ኣብ መንጎ 24 ክሳብ 48 ሰዓታት ብጢት ዝተቐትሉ 6 እስራኤላውያን ኣብ እስራኤል ማዕበል ሓዘንን ቁጣዕን መሪር ጓህን ከም ዘለዓዓለን ብውሕዱ ፍርቂ ሚልዮን ሰባት ናብ ጎደናታት ኢየሩሳሌምን ተልኣቪቭን ክዓስሉ ገይሩ ከም ዘለውን ማዕከና ዜና እስራኤል ኣብ ምፅብጻብ ተዋፊረን ኣለዋ እዚ ከምዚ ኢሉ እንከሎ ጉጅለ ምክልኻል ሲቪል ኣብታ ምስ እስራኤል ትዳወብ ናብ ደቡባዊ ገማግም ባሕሪ ሊባኖስ እትርከብ ከተማ ናቑራ ተወስድ ጽርግያ መጥቃዕቲ ሰብ ኣልቦ ነፋሪት እስራኤል ከም ዝተፈጸመ ገሊጹሎም ኣብቲ ኣብ ደቡባዊ ሊባኖስ ተኻይደ መጥቃዕቲ ናይ እስራኤል ሓንቲ መኪና ሙሉእ ብሙሉእ ከም ዝዓነወትን ክልተ ሰባት ከም ዝተቐትሉን ሚኒስትር ጥዕና ሊባኖስ ብወገኑ ገሊጹሎም ህዝቦላ ጸላኢትን ጽልልትን እስራኤል ናብ ናቑራ ንሓንቲ መኪና ዓላማ ዝገበረ መጥቃዕቲ ብምግባር ክልተ ሰባት ቀቴላ ዝበለ ኮይኑ ዝተቐትሉ ሲቪል ወይ ዕጡቃት ምዃኖም ከይገለጸ መልእኽቲ ሓዞን ሕሊፍ እዩ ሓደ ምንጭ ጸጥታ ስሙ ክገልጽ ዘይደለየ ንኤኤፍፒ ኣብ ዝሃባ ሓበሬታ እታ መኪና ምስ ዓቃብ ሰላም ሕቡራት ሃገራት ኣብ ሊባኖስ ምዃና ዝገለጸ ኮይኑ መደብ ስራሕ ድማ ኣብ ናይ ሓደ ናይ ጽሬት ኩባንያ ምዃና ኣብ ደቡብ እስራኤል ዝተዋፈረት መንባራን ይገሊጹ ቻነል ቴሌቭዥን ህዝቦላ ኣልማናር እቶም ኣብ ናቑራ ዝሞቱ ክልተ ሲቪላን ምዃኖም ክሕብር እንከሎ ወግዓዊ ሃገራዊ ማዕከን ዜና ሊባኖስ ድማ ተወሳኺ ዝርዝር ሓበሬታ ከይሃበ ኣብ ጽርግያ ናቑራ ሰብ ኣልቦ ነፋሪት መጥቃዕቲ ከም ዝፈጸመ ጥራሕ ጽብጽብ እስራኤል ኣብ ደቡባውን ምብራቃውን ሊባኖስ ንዝርከቡ ወታደራዊ ትሕተ ቅርፅን ተዋጋኣቲ ሕዝቦላህን ዕላማ ከም ዝገበረት ክትገልጽ እንከላ እቲ ብኢራን ዝድገፍ ምንቅስቓስ ድማ ብቐንዱ ኣብ ሰሜናዊ እስራኤል ንዝርከቡ ወታደራዊ ቦታታት ዕላማ ይገብር ከም ዘሎ ብምሕባር ነዚ ጉጅለ እዚ ኣደብ ንምሓዝ ቀጻለ ደብዳብ ከም ተካይድ ወሲኻ ገሊጽ ኣላ ብዛዕባቶም ኣብታ መኪና ዝተቐትሉ ሰባት ግን መዝነቶም ኮነ መንነቶም እስራኤል ኣይገለጸትን እዚ ከምዚ ኢሉ እንከሎ ፍሉጥ ኣኽራር እስራኤላዊ ቤን ጌቨር ኣብ ምዕራባዊ ገማግም ንዝርከቡ ፍልስጥማውያን ምቕፃዕን ነቶም ኣብ ቤት ማእሰርቲ ዘለዉ ፍልስጥማውያን ምቕታልን ክካየድ እውን ፀዊዕ ምህላዊ ማዕከናት ዜና ዓረብ ገሊፀን ኣለዋ ኣልቦ ኣባ ዝተባሃለ ማዕከን ዜና ከም ዝፀብፀቦ ኣኽራር እተሓሳስባ ዝኽተል ሚኒስትር ሃገራዊ ድሕነት እስራኤል ኢታማር ቤን ጌቨር ኣብ ኣብያተ ማእሰርቲ እስራኤል ተኣሲሮም ዘለዉ ፍልስጥማውያን እሱራት ንምቕታል ኣብቲ ዝተጎብጠ ምዕራባዊ ገማግም ዝነብሩ ፍልስጥማውያን ተሪር መቕፃዕቲ ስጉምቲ ክውሰድን ብዘቕርቦ ዘሎ ሓሳብ ሰፊሕ ክትዓላዕ ኢሉሎም ቤንጊቨር ኣብ ማሕበራዊ መራኸቢታት ርእቱ ዝገለጸ ኣበ ኬብሮን ድሕሪ ዘጋጥሚ ዘስካሕክሕ ኢሉ ዝገለጾ ፍጻመ ምቕታል ሰለስተ ፖሊስ እስራኤል ምዃኑ ዝገለጸ ኮይኑ ንሱ ወሲኹ ናይ እስራኤላውያን ናይ ምንባር መሰል ልዕሊ ናጽነት ምንቅስቓስ ዜጋታት ፍልስጤም ከም ዝዓቡን ገሊጹሎም ቤንጊቨር መንግስቲ እስራኤል ኣብ ውሽጢ ምዕራባዊ ኣገማግም ባሕሪ ምንቅስቓስ ፍልስጥማውያን ክድርትን ተወሳኺ ወታደራዊ መፈተሽ ነቑጣታት ክተክልን ዝኣዘዘ ኮይኑ ካቢነ ጸጥታ ኣብ ኣብያተ ማእሰርቲ እስራኤል ንዝርከቡ ፍልስጥማውያን እስራ ዝውሃብ ናይ ሞት ፍርዲ ኣብ ግምት ክእቱ ድፊኢት ከም ዝግበር እውን ገሊጹሎም ብተወሳኺ ቤንጌቨር ሰፈራታት እስራኤል ኣብ ፍልስጤም ክህነፁን እስራኤል ኣብ ቃዛ ኣብ ልዕሊ ሓማስ ዕውት ስራሕ ምዛዘመት እስራኤላውያን ናብ ቃዛ ክምለሱ ከም ዝግባእ ዝምግድ ዘሎ ኮይኑ ኣብ ራማላ ዝመደበሩ መንግስቲ ፍልስጤም ኣብ ልዕሊ ኣይሁድ ገበናት ንዝፍጽሙ ሰባት ደሞዝ ብምሃብ ንሽበራ የተባብዐ ከም ዘለዎን ከሲሱሎም ብሩኽ መዓልቲ Jstudio Team.